ሰላም ጥዕና ይሃበለይ ክቡራትን ፍትዋትን ተኸታተልቲ መደብ ሳባውያን ታይምስ። ሎሚ እውን ከምቲ ልሙድ ነዚ ዕለት እዚ ዝሓርናዮም ሓፀርትን እዋናውን ዝበልናዮም ዜናታት ሒዝናልኩም መፂና ኣለና። ንሰናይ ምክትታልኩም ንዕድም። ፈለማ ቀንዲ ቀንዲ ነጥብታቶም ናባኹም ክነብል። ኣብ መላእ ትግራይ ከቢድ ናይ ተቃውሞ ሰላማዊ ሰልፊ ክካየድ ምዃኑ ተገሊጹ። ብዝርዝር እንምልከቶ ጉዳይ ክኸውን እዩ። ቢሮ ሰላምን ጸጥታን ትግራይ ሕዚ ዝዘርግሖ ኣዝዩ ዘሐጉስ መግለጺ ክነካፍለኩም ኢና። ብፍላይ ድማ ሽርሒ ብልጽግና ዘቃልዐሉ ኣዝዩ ተሪር መግለጺ እዩ። ክትሰምዕዎ ዝግባእ እዋናዊ መግለጺ እዩ። ብተመሳሳሊ ምክትል ፕሬዚደንት ግዜያዊ ምምሕዳር ትግራይን ምክትል ኣቦ ወንበር ውድብ ህወሓት ዝኾነ ኣይተ ኣማኑኤል ኣሰፋ እውን ናይ ስርዓት ብልጽግና ኣካይዳ ብግልጺ ዘነጽረሉ እዋናዊ መብርሂ እውን ክነስምዐኩም ኢና። ላይክ፣ ኮሜንት፣ ሸር፣ ሰብስክራይብ ምግባር ኣይዘንግዑ። በብዘለኹሞ ሰናይ ጻንሒት። ኮሚሽን ፖሊስ ትግራይ ኣብ ሃገራዊ ቦርድ መረጻ ኢትዮጵያ ዘሕለፎ ውሳነ ኣድሂቡ ዝሃቦ እዋናዊ መግለጺ። ብሄራዊ ቦርድ መረጻ ኢትዮጵያ ውሳነ ቤት ምኽሪ ፌዴሬሽን ብዝብል ምስ ከይዲ መረጻ 2018 ዓመተ ምህረት ብኣቆጻጽራ ግእዝ ተኣሳሲሩ ዝሃቦ ውሳነ ህዝቢ ትግራይ ከቢድ ዋጋ ከፊሉ ብቃልሱ ዘረጋገጾ ሕገ መንግስታዊ መሰላት ዘመንዝዕን ሕገ መንግስቲ ስርዓት ብቁሉዕ ዝጥሕስን እዩ። እዚ ድማ መቐጸልታቲ ኣብ ዝሓለፉ ዓመታት ኣብ ልዕሊ ህዝቢ ትግራይ ዝተፈጸመን ዝፍጸምን ዘሎ ቁሉዕ ሰላሕታዊ ኩናትን ጽንተትን ኮይኑ ሕገ መንግስታዊ ግዝኣት ትግራይ ቆራሪስካ ህዝቢ ትግራይ በታቲንካ መንነት ትግራይን ትግራዋይነትን ንምጥፋእ ዝዓለመ ካልእ መግለጺ መልክዕ ጽንተት ህዝቢ ትግራይ ስለ ዝኾነ እዚ ዝንቡዕ ውሳነ ኮሚሽን ፖሊስ ትግራይ ኣጥቢቑ ከም ዝኹንኖ ክንገልጽ ንፈቱ። በዚ መሰረት ኣመራርሓን መላእ ኣባላት ፖሊስ ኮሚሽን ትግራይ ኣብ ልዕሊ ሕገ መንግስታዊ ግዝኣት ትግራይ ዝተመሓላለፈ ዘይሕጋዊ ውሳነ ንኹንኖ ጥራሕ ዘይኮነስ ምስቲ መሰሉን ፍትሑን ከረጋግጽ ዝቃለስ ዘሎ ህዝቢ ኮይኖም ካባና ትጽቢት ዝግበር ኩሉ ዓይነት ቃልሲ ከም እንፍጽም ቃል ክንኣቱ ንፈቱ ክብል ኣብ መግለጺኡ ኣረጋጊጹ ኣሎ። 20 ለካቲት 2018 ዓመተ ምህረት ብኣቆጻጽራ ግእዝ ኣብ መላእ ትግራይ ህዝባዊ ሰላማዊ ሰልፊ ክካየድ ምዃኑ ተገሊጹ። ወሃቢ ቃል ውድብ ህዝባዊ ወያነ ሓርነት ትግራይ ኣይተ ሚካኤል ኣስገዶም ኣብ ዙርያ እቲ ዝካየድ ሰላማዊ ሰልፊ ጠሚቶም መግለጺ እንዳሃቡ ይርከቡ። እቲ ሰላማዊ ሰልፊ መንግስቲ ኢትዮጵያ ውሳነ ቤት ምኽሪ ፌዴሬሽን ብዝብል ብሃገራዊ ቦርድ መረጻ ኢትዮጵያ ንዘውፅኦ መግለጺ ዝቃወም ኣብ ልዕሊ ህዝቢ ትግራይ ኣንጸላልዩ ዘሎ ዳግማይ ደማዊ ኩናት ወይ ከዓ ጽንተታዊ ወፍሪ ብሰላማዊ መንገዲ ንምፍታሕ ዝዓለመ ምዃኑ እቶም ወሃቢ ቃል ገሊጾም ኣለዉ። እቶም ወሃቢ ቃል ዝህብዎ ስፍሕ ዝበለ ርእይቶ ወይ ከዓ መብርሂ ድማ ኣብ ናይ ጽባሕ ምድላውና ብሰፊሑ ናባኹም ክነብል ኢና። መበገሲ ኩሎም ሽርሕታት መንግስቲ ኢትዮጵያ ትግራይ ኣብ ፖለቲካ ኢትዮጵያ ትርጉም ኣልቦ ብምግባር ትግራይ ምንብርካኽን ምፍራስን ምብታንን ዝዓለመ እዩ ክብል ምክትል ፕሬዚደንት ግዜያዊ ምምሕዳር ትግራይ ኣይተ ኣማኑኤል ኣሰፋ ገሊጹ። ኣብ 2013 ዓመተ ምህረት ብኣቆጻጽራ ግእዝ ሕጊ ምኽባር ዝብል ሹም ሂቦም ወራርን ግፍዕን ፈጺሞም ሕዚ እውን ንዝገብርዎ ወራር ይኹን ኩናት ሹም ንምውጻእ ዘሳሕብ ቦታታት ብምባል ከውሊ ተግባር ጥፍኣት ክኸውን ዝመዘዝዎ ኣጀንዳ እዩ ክብል ነቲ ብቦርድ መረጻ ኢትዮጵያ ንዝተዋሃበ ውሳነ ብትሪ ክነቕፎ ተራእዩ ኣሎ። ምክትል ኣቦ ወንበር ውድብ ህወሓትን ምክትል ፕሬዚደንት ግዜያዊ ምምሕዳር ትግራይ ዝኾነ ኣይተ ኣማኑኤል ኣሰፋ መንግስቲ ኢትዮጵያ እቲ ቅድሚ ኩናት ሒዝዎ ዝነበረ ኣጀንዳታት ጥፍኣት ብኩሉ መልክዕ ትግራይ ናይ ምድኻም ፖሊሲ ትግራይ ኣንበርኪካ በታቲንካ ትርጉም ናብ ዘይብላ ብርኪ ንምውራድ ትግራይ ክትኩርመ፣ ክትብተን፣ ክትጸብብ፣ ክትዳኸም፣ መተንፈሲ ክትስእን ኣለዋ ብምባል እዩ ብቐጻሊ ኣብ ልዕሊ ትግራይን ህዝባን ዝፍጸም ዘሎ ዝኸፍአ ተግባር ይብል ኣይተ ኣማኑኤል ኣሰፋ። ብድምሩ ትግራይ ኣብ ፖለቲካ ኢትዮጵያ ትርጉም ኣልቦ ብምግባር ትግራይ ምንብርካኽ፣ ምፍራስን ምብታንን ዕላምኡ ዝገበረ መበገሲ ኩሎም ሽርሕታት መንግስቲ ኢትዮጵያ እዩ ክብል እውን ኣይተ ኣማኑኤል ኣሰፋ ብትሪ ይነቅፍ። መንግስቲ ኢትዮጵያ ኣብ ልዕሊ ትግራይ ኣብ እዋን ኩናት ዝነበሮ ድሌቱ ብሓይሊ ናይ ምፍጻም ከይዲ ድሕሪ ስምምዕነት ፕሪቶርያ እውን ደው ዝበለ ኣይኮነን ክብል ዝገልጽ ኣይተ ኣማኑኤል ኣሰፋ ኣብ ውዕሊ ሰላም ፕሪቶርያ መሰረታዊ ጉዳይ ህልውናን ድሕንነትን ህዝቢ ትግራይ ዝተወረረ መሬት ትግራይ ናብ በዓል ዋና ክምለስ፣ ዝተመዛበለን ዝተሰደደን ናብ ዓዱ ክምለስ፣ ትግራይ ናብ ሕገ መንግስታዊ ቁመና ክትምለስ ዝብልን እዚ ቁልጡፍ መፍትሒ ክረክብን ክፍጸምን ዝእዝዝ ዋላ እኳ እንተኾነ መንግስቲ ኢትዮጵያ ግና ኣንጻሮም እምበር ብልክዕ ክፍጽም ኣይከኣለን ክብል ይነቅፍ። መንቀሊ ኩናት ፖለቲካዊ ጉዳይ እምበር ጉዳይ ከባቢ ኣይነበረን። ንኩናት መንቀሊ ኣብ ዘይነበረ ኣጀንዳ ግን ድማ ውጽኢት ኩናት ኣብ ዝኾነ ኣጀንዳ ምኽንያት ብምግባር ሕዚ እውን ኩናት ክቕጽል፣ ትግራይ ህዝብን ዓድን ኣልቦ ንምግባር እዮም ዝሰርሑ ዘለዉ፣ ባህጎም ስለ ዝኾነ እውን ክብል ኣይተ ኣማኑኤል ናቐፊቱ ይቕጽል። ትግራይ ዝምልከት መሰረታዊ ዕላማ መንግስቲ ኢትዮጵያ ብጂኦግራፍን ብዲሞግራፍን ትግራይ ናይ ምንብርካኽ ኣመር ኮይኑ፣ ኣብ ኢኮኖሚ፣ ኣብ ስርዓት ንግዲ፣ ኣብ ነዳዲ፣ ኣብ ባንክን ስርዓት ፋይናንስን፣ ኣብ ምዕጻውን ምትእጓልን ሓገዝ፣ ኣብ ምዕጻው ብሄራዊ ረብሓታት ትግራይ፣ ምዝራግ ሰላም፣ ህውከት ምብዛሕ መፈጸሚ ኣጀንዳታት ጥፍኣት እቲ ስርዓት እዩ። ብቐንዱ ትግራይ ምንብርካኽ፣ ምብታን፣ ዓዲ ኣልቦ ምግባር ድማ ናይቲ ስርዓት ዋና ኣጀንዳ እዩ ክብል እውን ኣይተ ኣማኑኤል ኣሰፋ ይገልጽ። ሕዚ መላእ ህዝቢ ትግራይ ኣብ ትሕቲ ከቢድ ብሄራዊ ሓደጋ ህልውና ኣለና ክብል ይግባእ ክብል ዝገልጽ ኣይተ ኣማኑኤል ኣሰፋ፣ ካብዚ ብምብጋስ ድማ ኣብ መዋፅእታት ንምከር ክብል እውን ምኽረ ሓሳቡ ይልግስ። መንግስቲ ኢትዮጵያ ብዝሓዞ መንገዲ ኣንጻር ትግራይ እንተቐጺሉ፣ ንሕና ከም ተጋሩ ዘድልየና ኣብ መሰረታዊ ብሄራዊ ኣጀንዳታት ዝዓስል ሓድነት ምጥንኻር እዩ ክብል ገሊጹ ኣሎ። ለመቐነ ኩሉ ትግራዋይ ኣንጻር ውሳነ መንግስቲ ኢትዮጵያ ዘርኣዮ ግብረ መልሲ ድማ ኣዝዩ ዝነኣድ እዩ ክብሉ ገሊጾም ኣለዉ። ሓፂናዊ ሓድነት ንህላወና ብዝብል ካብ ቢሮ ሰላምን ጸጥታን ትግራይ ናብ ዝተዘርግሐ ሰበር መግለጺ ክነስግረኩም። ባህጊ ጸላእትና ንዓቕምታት ትግራይ መቓቒልካን ጎዛዚኻን ብምብታን ትግራይን ተጋሩን ኣብ ዛዕባታት እዛ ሃገር ትርጉም ዘይብሎም ክኾኑ ጥራሕ ዘይኮነስ ዳግም ከም ዘይለዓሉ ኮይኖም ክለምሱ ኣብ ዝተፈላለዩ ዘመናት ፖለቲካን ስርዓት ኢትዮጵያን ብመንነታዊ ስያሜ ተጋሩ እናተጸውዐት ብሕታዊ ግዝኣት እዛ ሃገር ዝኾነት ትግራይ፣ ትግራይ ዝብል ሹም ምስ ኩሉ ክብርታቱን ጂኦግራፊ ትሕዝትኡ ተፋሒቑ ክጠፍእ ተሓሲቡ ዝስራሕ ዝነበረ ፖለቲካዊ ውስልትናን መራሕቲ ስርዓት ብልጽግና ቁጽሮም ዘይነዓቕ ተጋሩ ብፍላጥን ብዘይፍላጥን ምስ ስርዓት ብልጽግና ወጊኖም ጸኒሖም እዮም ክብል ጠቒሱ ኣሎ። እንተ እንዳ ብልጽግና ጉዳዮም ናይ ኣተሓሳስባ ኣፈላላይ ዘይኮነስ ትግራዋይነትን ክብርታት ተጋሩ መሊኻ ንምጥፋእ ዝዓለመ ነዊሕ ናይ ጥፍኣት መጻወድያ ዘርጊሖም ብሙሉእ ዓቕሞም ጽዒሮም ዝኣበዮም ተጋሩ ነንባዕልትና ተባሊዕና ክንጸንተሎም ክሰርሑ ጸኒሖም ኣለዉ። እንሆ ድማ ካብ ጽንተት ዝተረፈ ወለዶ ከይህሉ ርስቲ ዓደቦኡ ዝኾነ መሬት ዞባ ምዕራብ ትግራይ ጸለምቲ ሓዊሱ ዞባ ደቡብ ትግራይ ኣብ ክንዲ ብመሰረት ውዕሊ ሰላም ተጻብኦ ደው ምባል ፕሪቶርያ ዝምልስዎ ቤት ምኽሪ ፌዴሬሽን ብዝበሃል ትግራይ ዘይተወከለትሉ ትካል ኣቢሎም ቆሪሶም ክወስዱ ሕልሞምን ትልሞምን ይትግብሩ ኣለዉ። ይኹን እምበር እዚ ዝኸውን ኣብ ሕልምን ትምኒትን ጸላእቲ ተጋሩ ጥራሕ ምዃኑ ንፈታውን ጸላእን ግልጺ ክኸውን ይግባእ። ብተወሳኺ በዛ ሕዚ እንዳ ብልጽግና ደርሆ ጽሒራ እትረኽቦ ተንኮል ብOMN ማለት እውን ኦሮሚያ ሚድያ ኔትወርክ ጋህዲ ብዝገበርዎ ድሌት ምኽንያት ህዝብታት ትግራይን ኣምሓራን ናብ ጎንፂ ክኣትዉ እዮም ኢልካ ዝሰግእ ወገን ኮነ ሃህ ኢሉ ዝጽበ ጸላኢ ክፈልጦ ዝግባእ ጉዳይ እንተሃለዎ ክልቲኡ ህዝብታት ንዘመናት ዝጸንሐ ስልጡን ናይ ልዝብን ምርዳእን ባህሊ ዘለዎ ባህጊ ጸላእቱ ተረዲኡ ዘምክን ምዃኑ እዩ ክብል እቲ መግለጺ ይቕጽል። ድሕሪ ውሳነ ቤት ምኽሪ ፌዴሬሽንን ብልጽግናን ዝተረኣየ ናይ ሓድነትን ሕራነን መንፈስ ንወገን ዘኹርዕ ንጸላኢ ድማ ዘርዕድ ኮይኑ ኣሎ። ከም ውጽኢቱ ድማ ኣብ ዝተፈላለየ እዋን ካብ ብሹም ሓራ መሬት ተወዲቡ ኣንጻር ረብሓን ህልውናን ትግራይ ተሰሊፉ ዝነበረ ሓይሊ ናብ ዓድኻ ናይ ምምላስ መጠንን ናህሩን ስፍሓቱን ወሲኹ እቲ ውዳበ እናፈረሰ ናብ ህዝቡ ይጽንበር ኣሎ። ስለ ዝኾነ ብዕጥቂ ይኹን ብዘይዕጥቂ፣ ብውዳበ ይኹን ብተናጽል፣ ከምኡ እውን ኣብ ውሽጢ ትግራይ ኮነ ኣብ ደገ ኮንኩም ብዝተፈላለየ ምኽንያት ኣፈላላይ ኣለና ብዝብል ጸረ መኸተ ተሰሊፍኩም ዘለኹም ወገናት ቅዋምኩምን ተግባርኩምን ናይ ጸላኢ ህልሚ ንምስኻዕ ዓቕሚ ትኾኑ ከም ዘለኹም ካብዚ ንላዕሊ መረጋገጺ እንከይትጸበኹም ዝህሉ ኣፈላላይ ትርጉም ዝህልዎ ትግራይን ህዝባን እንትህልው እዩ እሞ ኣብ ጎኒ ህዝብኹምን መኸተኹምን ክትዓስሉ ደጊምና እናጸዋዕና ከም ትካል ጸጥታ መኸተና ኣሐይልና ከም እንቐጽል ድማ ክነረጋግጽ ንፈቱ ክብል ቢሮ ሰላምን ጸጥታን ትግራይ ሎማዓንቲ 18 ለካቲት 2018 ዓመተ ምህረት ብኣቆጻጽራ ግእዝ ኣብ ዘርግሖ ዘኹርዕ መግለጺ ጠቒሱ ኣሎ።